በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ አገልግሎት ኣብዘዝ ዘለኹም ኾንኩም ብኣንቃድዎን ብጥብዓትን ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ኣስበተ ፍታን ይኽፈልኩም ትብል። ክሳብዚ ሰዓት እዚ ብድሓነ ሰላም ዓቂቡ ኣብዚ ቅዱስ አገልግሎት ክንካፈል ንዝፈቀደልናን ንዝረዳእናን ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ሽግር ኣብ ፀገም ንዘለው ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለው ሙፃሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንዓና ንኩላህና ከዓ ዘስተውዕሎ ኣእምሮ ሂቡ መወዳእታና የፀብቐልና። ዝኸበርኩም ህዝበ እግዚአብሔር ንዓይ እግዚአብሔር ክረዳእኒ ነዚ ጉባኤ ዝኸውን ቃል ኣብ አንደበተይ ከንብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኩላህና ከዓ ዘስተውዕሎ ኣእምሮ ዝሰምዓ ናይ ኣእዛን መንፈስ ዝዓቆር ጥቕጥቕ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቃድ ይኹነልና። ኣብ ዝሓለፈ አገልግሎትና ከም ፍቃድ እግዚአብሔር ኣብቲ ስርዓት እግዚአብሔር ፍጹም እዩ ንነፍሲ መልሳ ኣብ ዝብል ዓብይ ኣርእስትና ሳልሳይ ክፋል ስርዓታትካ ምእንቲ ክመሃርሲ ውርደተይ ሰናይ ኮነለይ ብዝብል ኣርእስቲ ከም ፍቃድ እግዚአብሔር ብቃል እግዚአብሔር ኣስተንቲና ነርና። ልበ ኣምላኽ ዳዊት ውርደት ውድቀት ሓሳር መከራ ጥዑም እኳ እንተዘይኮነ ምስ ወደቀ ግን ኣብ መንጎ ውድቀትን ትንሳኤን ኣብ መንጎ ክብረትን ሓሳርን ኣብ መንጎ ምእዛዝን ዘይምእዛዝን ኣብ መንጎ ርክሰትን ቅድስናን ዘሎ ፍልልይ ኣስተማቂሩ ናብ ስርዓት እግዚአብሔር ክጥምት ብስርዓት እግዚአብሔር ናብ እግዚአብሔር ክምለስ እግዚአብሔር ስለ ዝረድኦን ስለ ዝደገፎን ስርዓታትካ ምእንቲ ክመሃርሲ ውርደተይ ሰናይ ኮነለይ ካብቲ ውርደት እውን ካብቲ ሕማቁን ብዙሕ ሰናይ ከም ዝተማሃረ ገሊፅልና ነይሩ። በዚ ርእስቲ እዚ ከዓ ሎሚ እውን ንሕና ካብቲ ክፉእ ዝመስል ካብቲ ውድቀትና ካብቲ ሓጢኣትና እውን ከም ፍቃድ እግዚአብሔር ብንስሓ እንተደኣ ተመሊሽና እግዚአብሔር ክረዳኣና ክቐበለና የእዳው እግዚአብሔር ተዘርጊሐን ከም ዘለዋ ብሓፈሻ ርኢና። ሎሚ ኣብዛ ቅድስቲ ሰዓት ራብዓይ ክፋል እንሪኦ ኣብ መዝሙር ዳዊት 119 ቁፅሪ 80 ምእንቲ ከይሓፍርሲ ልበይ ብስርዓታትካ ፍጹም ይኹን። ምእንቲ ከይሓፍርሲ ልበይ ብስርዓታትካ ፍጹም ይኹን። ስለዚ ሎሚ ብስርዓት እግዚአብሔር ዝተማእኸለ ክልተ ጫፋት ማለት ሓፍረትን ፍጽምናን ዝብላ ነጥብታት ኢና ክንርኢ። ከምቲ ኣቐዲመ ዝበልክዎ ንጉባኤ ዝኸውን ንድኹም ዘበርትዕ ንዝረሓቐ ዝቐርብ ንዝተሰብረ ዝጽግን ንዝቆሰለ ዝዝንን እግዚአብሔር ቃሉ እቲ ፈውሲ ዝኾነ ቃሉ ኣብ ልሳነይ ከንብር ኣብ ጸሎትኩም ክትዝክሩኒ ደጊመ ደጋጊመ ይምሕፀን እዩ። ኣብ ኦሪት ዘፍጥረት ምዕራፍ 3 ቁፅሪ 10 ንሱ ከዓ ድምፅኻ ኣብ ገነት ሰሚዐ ፈራህኩ ጥራየ ከዓ እሞ ተሓባእኩ በለ። ስለዚ ሓፍረት ከመይ ኢሉ ከም ዝመፅእ ሓፍረት እንታይ ሳዕብየን ከም ዘስዕብ እቲ መዓልታዊ ዝሰምዕዎ ዝነበሩ ቃል እግዚአብሔር ንዕኡ ምጻር ስኢኖሞ ሕሊኖኦም ወቂስዎም ቆፅሊ ቀናጢቦም ሓፍረቶም ኣብ ዝሽፍንሉ እግዚአብሔር ኣብ ዘይብሉ ቦታ ክኸዱ ኣብቲ ዝብፃሕ ምስ በፅሑ ከዓ ብሓደ ቆጥቋጥ ክሕቦ ኢሎም ክፍትኑ ቀሊል ኣይነበረን እዩ። እግዚአብሔር ዘስተውዕሎ እምሮ ሃበና። ሎሚ ኣቦና ኣዳምን ኣዴና ሔዋንን ቆፅለ በለስ ቀንጢቦም በሊዖም ኣዴና ሔዋን ቆፅሊ ቀንጢባ ኢልና ክንዛረብ
كم تاريخ نوصدو سبات بزحات كنهلو እቲ ታሪክ ግን ኣብ ህያው ከነምጽእ ከለና ኣነ ንዝኸማይን ክንደይ መዓልቲ ነዚ ቆጽለ በለስ ንቐንጥቦ ኣለና እዩ ክንደይ ግዜ ይኸውን ቆጽለ ሓጢኣት ዘይቀንጠብና ክንደይ ግዜ ቆጽሊ ትዕቢት ቀንጢብና ክንደይ ግዜ ቆጽሊ ስስዕቲ ቀንጢብና ክንደይ ግዜ ቆጽሊ ሻርነት ቀንጢብና ክንደይ ግዜ እቲ እግዚአብሔር ዘይከብረሉ ቆጽልታት ቀንጢብና እዩ ስለዚህ አቦና ዳዊት ምእንቲ ከይሓፍር ኢሉ ምእንቲ ከይሓፍርሲ ልበይ ብስርዓታትካ ፍጹም ይኹን ኣስዒቡ ልበ ኣምላኽ ዳዊት ኣብ ቁፅሪ 155 ኣብ ምዕራፍ 119 ማለት እዩ ረሲኣን ስርዓታትካ ኣይደልዩን እዮም እዩ ሓደ ናይ ተረሲእነት ብስርዓት እግዚአብሔር ዘይኮነ ብዝደለይዎ ኸዲኦም ዝደልዩ ኢሉ ስለዚህ ካብ ስርዓት እግዚአብሔር ንውፃእ ናብ ረሲእነት ይወድቕ ፍረ ረሲእነትካ ናብ ሓፍረት ይድርብ ማለት ረሲኣን ስርዓታትካ ኣይደልዩን እዮም ብስርዓት እግዚአብሔር ዘይኮነስ ብናቶም ስርዓት እሳቶም ብዝደለይዎ እዮም ክኸዱ ዝደልዩ ረሲኣን ስርዓታትካ ኣይደልዩን እዮም ንረሲኣን ስርዓታትካ ኣየድልዮምን እዩ ስለዚህ ካብ ስርዓት እግዚአብሔር ክንወፅእ ከለና ናብ ረሲእነት ኢና ንኣቱ ናብ ረሲእነት ንኣቱ ከም ንህላውና ከዓ ክነስተውዕል እግዚአብሔር ይደግፈና ምክንያቱ ብንስሓ ክንመለስ ምእንቲ ምድሓንካ ካብኦም ረሓቀ ኢሉ ስለዚህ እንድሕር ስርዓት እግዚአብሔር ተጋሂሱ ምድሓን ዘይኮነ ጥፍኣት እዩ ዝመጽእ እዩ ስለዚህ ሐዋርያ ቅዱስ ጳውሎስ ንዓይ ህይወተይ ክርስቶስ እዩ ሙማት እውን ረብሓ እሞ ከም ተሃረርታይን ተስፋለይን ብገለ ከይሓፍርሲ ከምቲ ኩሉ ሳዕ ሕጂ እውን بتبعت دا بهوت انتخينو ويس بموت كريستوس بسجاي كخبري كبر نزخ رسوم يخون مخنياتو لبي بسرعتات كافصم يخون تاي كي كون مانتي كي حفر مانتي نابز فص من ناز زبصح مقدين تاي مخانو خغلص كله نعاي هوتي كريستوسي مماتون ربحاي مو كم تحررتاين تسفاين بقل خي حفريل بقال خي حفر كم تخل ساعة حجون بتبعت دا بهوت انتوغنا ويس موت كريستوس بسقاي كخبري كبري نزخر سمي يخون لومي زلنا يو زمن اتزحفر نوري اترخصت كم معبالة اترخصت كم منفعات اترخصت كم كبري اترخصت كم عود كوينو ابزر رأيلو زمن إنا زلنا እቶም ነውርን ረኽሰትን ዝገብሩ ክሳዶም ኣቕኒዖም ዝኸደሉ እቶም ነቲ ነውርን ነቲ ረኽሰትን ዝጽየፍሉ ክሳዶም ኣዲኖም ኣብ ዝኸድሉ ዘበን ኢና ዘለና ሎሚ ንምግባሩ ሲትረፍ ንምዝራቡ ዝሕፍር ተባሂሉ ዝተጻሕፈሉ ነውርታት ኣብ ዓለማውያን ጥራይ ዘይኮነስ ኣብ ብዙሓት መራሕቲ ሃይማኖት ከም ዝኸማኹም ዘዕለቕልቕ ዘሎ እዋን ኢና ዘለና እዩ እግዚአብሔር ዘስተውዕል ኣእምሮ ስለዚ ልበ ኣምላኽ ዳዊት ምእንቲ ከይሓፍር ኢሉ ኣብ ቅድሜኻ ከይሓፍር ኣብ ቅዱሳንካ ከይሓፍር ኣብ መዓልቲ ሓተታ ምእንቲ ከይሓፍር ኣበይ ነይርካ እንታይ ሰሪሕካ ኢልካ ክትሓተኒ ከለኻ ኣብ ቅድሜኻ ምእንቲ ከይሓፍር ልበይ ብስርዓታትካ ፍጹም ይኹን ከም ክርስቲያን መከራን ተጸገምና ገና ስለዚህ እዚ ስም እዚ ንኣምላኽ የመስግኖ እምበር ኣይሕፈር ሐዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 4 ቁጽሪ 16 ببزح كاب زحفر نجر أب زحفر نجر كي نهلو ببزح نجر نسات أنقاقن مسمع عدن كم كريستيان مكران تساقبنا قنا سلازي سمزي نأملاخ يمسقن نمبر أي حفري سلاسم كريستوس مكران مسقاب أي حفريني زحفر كهل نوريين حواريا قدوس يوحنس أب قدامي ملؤختم عراف 3:28 حجد ما دك نسخ قلص كله تبعات ما انت خنركب
ብምስኣቱን ኣብ ቅድሚኡ ከይነሓፍርሲ ብኡኡ ነበሩ ብእግዚአብሔር ነበሩ ብስርዓት እግዚአብሔር ነበሩ ብቃል እግዚአብሔር ነበሩ እንታይ ምእንቲ ክንከውን ትብዓት ምእንቲ ክንረክብ እዩ ኣብኡ ነይሮም እንደዝኾኑ እቲ ኣይትግበርዎ ተባሂሎም ዓቂቦም እንደዝኾኑ ኣቦና ኣዳምን ሄዋንን ሕሊንኦም ናይ ምቆሶምን ዕራቆም ኣይምወፁን ካብ እግዚአብሔር ካሃድሙ ኢሎም እውን ኣይምፈተኑን እዩ ንሱ ክግለጽ ከሎ ትብዓት ምእንቲ ክንረክብ ብምጽኣቱ ናብ ቅድሚኡ ከይነሓፍርሲ ብኡኡ ነበሩ እግዚአብሔር መስገን ሎሚ ኣብ ቅድሚ እግዚአብሔር ይሕፍር ድዩ ኣይሕፍርን ሰባት እንታይ ይብሉኒ ፈተውተይ እንታይ ይብሉኒ የዕሩኸይ እንታይ ይብላኒ ሓለፍተይ እንታይ ይብሉኒ ዘይኮነስ እግዚአብሔር እንታይ በለ እግዚአብሔር ከንታይ ተዛረበ ክንብል እግዚአብሔር ይደግፈና ምክንያቱ ንሱ ክግለጽ ከሎ ኢሉ ንሱ ክግለጽ ከሎ ትብዓት ምእንቲ ክንረክብ ብምጽኣቱ ናብ ቅድሚኡ ከይነሓፍርሲ ብኡኡ ነበሩ ብኡኡ ክንነብር እግዚአብሔር ይደግፈና ሐዋርያ ቅዱስ ጳውሎስ ንጢሞቴዎስ ወደ መዝሙሩ ሐዋርያ ጳውሎስ ብማእሰርቲ ካብኡ ብምፍላዩ ዘኽታም ኮይኑ ከይስምዖ እሞ ብጳውሎስ ጥራይ ዘይኮነስ በቲ ኣብ ቀራንዮ ምእንቲ ኩሉ ዓለም ዕራቆ ዝወፀ ጎይታ ከይሓፍር እሞ ንድሕሪት ከይምለስ ምእንቲ ሽዑ ነቲ መንእሰይ ሎሚ ንዓይን ንዓኹምን ደጊም ብሓይሊ ኣምላኽ ንእንቲ ወንጌል መከራ ጽገብ እምበር ብምስክር ጎይታና ወይስ ብኣይ ብእሱር ኣይትሕፈር እዩ መምህሩ እኮ ቤት ማእሰርቲ እዩ ዘሎ መምህር እኮ ኣብ ቀይዲ እዩ ዘሎ ክብሉ እንተሰሚዕኻ በዛ ኣይትሕፈር ኢሉ ብኣይ ብእሱር ኣይትሕፈር ካልኣይ ከዓ ብምስክር ጎይታ እውን ኣይትሕፈር ኢሉ ደጊም ብሓይሊ ኣምላኽ ምእንቲ ወንጌል ምሳይ መከራ ጽገብ እምበር ብምስክር ጎይታና ወይስ ብኣይ ብእሱር ኣይትሕፈር እዩ ካልኣይ ጢሞቴዎስ ምዕራፍ 1 ቁጽሪ 8 ኣቦታትና ሐዋርያት ከምኡውን መምህራን ብድሕሪኦም ዝመፁ ኩሎም መንፈሳውያን ሰባት ብዛዕባ ሓፍረት ኣጥቢቆም ዝመሃሩሉን ዝመዓድሉን ምክንያት ካብ ቃል ጎይታ እዩ በቲ ዝሕፍር ነገር ክንሓፍር ዝሕፍር ምዃኑ ፈሊጥና ካብቲ ዝሕፍር ነገር ካብቲ ነውሪ ነገር ክንርሕቕ ነቲ ዘይሕፍር ነገር ግን ብትብዓት ክንገጥሙ ከም ዘለና ዝፀሓፍሉ ቀንዲ ምክንያት መሰረቱ ቃል ጎይታናን መድሓኒናን ኢየሱስ ክርስቶስ እዩ ኣብ ወንጌል ማርቆስ ምዕራፍ 8 ቁጽሪ 38 ስለዚ ኢሉ ኣብዚ ዘማውን ሓጥእን ወለዶ ብኣይን ብቓለይን ዝሓፈረ ወዲ ሰብ ድማ ብግርማ ብኡ ምስ ቅዱሳን መላእኽቱ ምስ መፀ ብኡ ክሓፍር እዩ እቲ ዝገርም ብዙሓት ዲያቆናት እውን ካብ ቤተ ክርስቲያን ምስ ወፁ ዲያቆናት ተባሂሎም ክፅውዑ ዝሕፍሮም ውሕዳት ኣይኮኑን ኣብ ቤተ ክርስቲያን ገይሮሞ ዝፀንሑ ነፀላ የዕርኾም ከይርእዎም ምእንቲ ካብ ቤተ ክርስቲያን ክወፁን ነቲ ነፀራ ከጥቕልልዎን ዝረኣዩ ውሕዳት ኣይኮኑን እግዚአብሔር ዘስተውዕሉ እምሮ ይሃበና እታ ኣብ ቅድሚ ኣምላኽን ኣብ ቅድሚ ቅዱሳኑን ዝሕፍር ነገር እንታይ እዩ ናብ ቤት ኣምላኽ ብምምፃና ዲያቆናት ምዃንና ነፀላ ብምግባርና ዝሕፍር ኣይኮነን ዝሕፍር ናይ ቤተ ክርስቲያን ምልክት ነፀላ ተኸዲና ነውሪ ምስራሕ እምበር ነፀላ ምኽዳንና ናብ ቤት እግዚአብሔር ምምፃና ዝሕፍር ነገር ኣይኮነን ስለዚ በቲ ነቲ ዝሕፍር ምዃንና ፈሊጥና ክንርሕቐሉ ነውሪ ክንብሎ ነቲ ዘይሕፍር ነገር ከዓ ብጥብዓት ክንገጥሞ ምክንያቱ ሎሚ እቲ ዝሕፍር ነገር እቲ ነውሪ ነገር ከም ክብሪ ኮይኑ እቲ መጽሓፍ ቅዱስና ከይተረፈ ብዘነውር ኣገባብ ጠቂስዎ ዘሎ ነውሪ ወይ ርክሰት ሎሚ ኣብ ዓለምና ከም ንቡር ነገር ተራእዩ ከም ምዕባለ ተራእዩ ከም ሓጎስ ተራእዩ ከም ክብሪ ተራእዩ ከም ዓወት ተራእዩ ኣብ ኩሉ ማስ ሚድያ ኣብ ዝግለጸሉ ዘሎ እዋን ሎሚ በቲ ዝሕፍር ክንሓፍር ነቲ ዝሕፍር ክንርሕቐሉ ነቲ ዘይሕፍር ግን
بتبعات كنقدمو مأنتي مأنت خي حفرسي لبي بسرعتاتك فتصم يكون سلازي أبز زماون حتئن ولدو بأين بقالين زحفره أبي أبتزماون حتئن ولدو أتزماون حتئن ولدو كحفر زقبو أبز زماون حتئن ولدو بأين بقالين زحفره ودسب بقرما بو مسكدوسان ملأخت مسمسه بؤو كحفري كابز خمز سورنا እግዚአብሔር ስለዚህ ልበ አምላክ ዳዊት ንእንተ ከይሓፈርሲ ልበይ ብስርዓታትካ ፍጹም ይኹን ካብቶም ፍጹማን ቃል እግዚአብሔር ዝመስከረሎም ቅድሚ መከራን ኣብ ግዜ መከራን ድሕሪ መከራን እግዚአብሔር ዘኽበሮም ብዙሓት ቅዱሳን ኣቦታት ሓደ ኢዮብ ትናይ ኣምላኽ ሰብ እዩ بمسكر قال እግዚአብሔር ተመስኪሩሉ ከም ዘሎ ኣብ ኢዮብ ምዕራፍ 1 ቁጽሪ 1 ኣብ ምድሩ ዑዝ ኢዮብ ዝበሃል ሰብኣይ ነበረ ንሱ ፍጹምን ቅኑዕን ንኣምላኽ ዝፈርህን ካብ ክፉእ ዝረሓቐን ሰብኣይ ነበረ ካብዚ ዝዓቢ ሽም ካብዚ ዝዓቢ ጸጋ ካብዚ ዝዓቢ ክብረት ኣብ ሰማይ ይኹን ኣብ ምድሪ የለን ፍጹም ቅኑዕ ንኣምላኽ ዝፈርህ ካብ ክፉእ ዝረሓቐ ስለዚህ ናብዚ ፍጽምና ዝኽበጽሕ ምእንቲ ከይሓፍርሲ ልበይ ብስርዓታትካ ፍጹም ይኹን ሎሚ ነዚ ጸሎት እዚ ብኸናፍርና ጥራይ ዘይኮነ ብልብና ዘይኮነ ብነብስና ብመንፈስና ክንጽልዮ እግዚአብሔር ይርዳአና እቲ ንቁንዓት ኣጋጊ ኣብ እኩይ መገዲ ዘእትዎም ባዕሉ ኣብ ጉድጓድ ይወድቕ እቶም ፍጹማት ግና ሰናይ ክወርሲኦም እቶም ፍጹማት ግና ኣብ ኢዮብ 20 ምሳሌ ሰሎሞን ንቕሬታ ምሳሌ ሰሎሞን 28:10 እቲ ንቁንዓት ኣጋጊዩ ናብ እኩይ መገዲ ዘእትዎም ባዕሉ ኣብ ጉድጓድ ይወድቕ እቶም ፍጹማን ግና ሰናይ ክወርሲኦም ስለዚ ከዓ እዩ ልበይ ብስርዓታትካ ፍጹም ይኹን ጎይታናን መድሓኒትናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 5:48 እምበኣርከ ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም ከዓ ፍጹማን ኩኑ ብዙሕ ግዜ ስርዓት እግዚአብሔር ስርዓት እምነት ስርዓት ሃይማኖት ክበሃል ከሎ መብዛሕትና ስርዓት ኣገባብ ጸሎት ስርዓት ጾም ስርዓት ቅዳሴ ስርዓት ንስሓ ጥራይ ገርና ንወስዶ ውሑዳት ኣይኮንናን እግዚአብሔር ዘስተውዕሎ ኽመሩና እቲ ስርዓት ኣምልኾ ግን እግዚአብሔር ብሕጊ ሙሴ ክእዝዝ ከሎ ጎይታናን መድሓኒትናን ኢየሱስ ክርስቶስ እውን ቀዳማይን ዓብይን ትእዛዝ ኢሉ ዘቐመጦ ንእግዚአብሔር ኣምላኽካ ብኩሉ ልብኻ ብኩሉ ሓይልኻ ብኩሉ መንፈስካ ብኩሉ ኣእምሮኻ ኣኽብሮ ስለዚ ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም ከዓ ፍጹማን ኩኑ ኢሉ ጎይታና ኢየሱስ ክርስቶስ መዛዘም ዝገበረሉ 4 የዕኑድ ክርስትና ኢሉ ዝጠቐሶም ኣለዉ እሶም ከዓ እንታዮም ጸላእትኹም ኣፍቅሩ ንዝረግሙኹም መርቑ ክፉእ ንዝገብርኹም ጽቡቕ ግበሩ ስለቶም ዝጸርፍኹምን ዘሳቂኹምን ጸልዩ ስለዚ እዚ እዩ እቲ ስርዓት እግዚአብሔር እቲ ስርዓት ኣምልኾ እግዚአብሔር ናብ ፍጽምና ዝመርሕ እዚ እዩ መብዛሕትና ኣብ መንጎ ስርዓት እግዚአብሔርን ስርዓት ሰብን ተሓዋዊስና ሰብ በእምነት እምበር ብስርዓት ኣይጸድቕን እንተ ኣሚንካ ስርዓት ኣየድልን እዩ ዝብል ናብ ፋሉልነት ካብ ክርስቲያናዊ መስመር ጥራይ ዘይኮነስ ካብቲ ሰብኣዊ ሕሊናውን ናብ ፋሉልነት ዝመርሕ ኣገባብ ክንጥቀመሉ ንስማዕ ውሕዳት ኣይኮንናን ስለዚ ይከኣል ስለ ዝኾነ እዩ ከምቲ ሰማያዊ ኣቦኹም ፍጹም ዝኾነ ስለዚ ፍጽምና ናይ እግዚአብሔር ናይ ባህሪ እዩ ንሰባት ነቶም ዝስዕብዎ ግን ብጸጋ ፍጹማት ይገብሮም መኣስ ግን ኣብዚ ፍጽምና ናይ እግዚአብሔር ተጠቒሱ ዘሎ ብዛዕባ ኸኣልነቱ ብዛዕባ ፈጣሪነቱ ኣይኮነን እንታይ ደኣ ንጻድቃንን ንሓጥኣንን ፀሓይ ብምብራቑ ንኹፉኣትን ንሕያወትን ከዓ ብዘያፈላላይ ዝናም ብምዝናሙ ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም ከዓ ፍጹማን ኩኑ ጥራይ ፍጹማን ኩኑ ኢሉ ኣይኮነን ተዛሪቡ ይምሂሩ ኸይዱ ሓሊፉ ጎይታና ኢየሱስ ክርስቶስ ብግብሪ ካብ ዝመሃረና ፍጹማን ክንከውን ምእንቲ ኣብ ቅድሚ ኣቦ ቀሪቡ ጸሊሉና
ንርእስና ፍጹማን ክንከውን ንደቅና ፍጹማን ክንኮኑ ነቶም ብስጋን ብመንፈስን ውሉድና ዝኾኑ ፍጹማን ክኾኑ ደቂ ቤተ ክርስቲያን ፍጹማን ክኾኑ ቤተ ክርስቲያን ንጸሎት ደው ክትብል ከም ዘለዋ ጎይታ ኢየሱስ ክርስቶስ ብተግባር ምሂሩና ኣብ ወንጌል ዮሐንስ ምዕራፍ 17 ቁጥሪ 22-23 በሓድነት ፍጹማን ክኾኑ ዓለም ድማ ከምቲ ንዓይ ዝለኣኽካንን ዘፍቀርካንን ከምኡ ንዓቶም ከም ዘፍቀርካዮም ምእንቲ ክትፈልጥሲ ንሕና ሓደ ከም ዝኾንና ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ ኣነ እቲ ዝሃብካኒ ክብሪ ሃብክዎም ክብሪ ንዝኽርስም ይኹን ቅዱስ አትናቴዎስ ኣብ ቅዳሴኡ ኦ እሚብስቱ ልቡ ለሰብ ኣርአይኮ ሞተ ወህይወተ ሰብሰ ኣፍቀረ ህይወተ ኣፍቀረ ሞተ ወመነነ ህይወተ ኦ ንደረቕ ልቡ ንሰብ ህይወትን ሞትን ኣርአኻዮ ሰብ ግን ህይወት ንዕቁስ ሞት መረፀ እዩ ስለዚ እዚ ዋጋ እዚ ከፊልልና ጎይታና ኢየሱስ ክርስቶስ ኣብታ ጸሎት ጎይታ ትብል ኣግባእና ግብረ ዘወሃብከኑ ፍጽምቲ መዝሙር ወንጌል ዮሐንስ ምዕራፍ 17 በሓድነት ፍጹማን ክኾኑ ዓለም ድማ ከምቲ ንዓይ ዝለኣኽካንን ዘፍቀርካንን ከምኡ ንዓታቶም ከም ዘፍቀርካዮም ምእንቲ ክትፈልጥ ንሕና ሓደ ከም ዝኾንና ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ ኣነ ተዝሃብካኒ ክብሪ ሃብክዎም ዓለም ሎሚ ንዓይን ንዓኹም ብምንታይ ትፈልጠና ሎሚ ቤተ ክርስቲያንና ብሓድነት ድያ ትፍለጥ ብምፍልላይ ብሕብረት ድያ ትፍለጥ ብሻርነት እዩ እግዚአብሔር ዘስተውዕሉ እምሮ ይሃበና ዓለም ምእንቲ ክትፈልጥ እዩ እዚ ንዳኣዳ ንጃህራ ኣይኮነን ከምቲ ንዓይ ዝለኣኽካንን ዘፍቀርካንን ከምኡ ንዓቶምን ከም ዘፍቀርካዮም ምእንቲ ክትፈልጥሲ ንሕና ሓደ ከም ዝኾንና ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ ኣነ ተዝሃብካኒ ክብሪ ሃብክዎም ብሓድነት ፍጹማን ክኾኑ ኩሉ ግዜ ኣብዚ ናይ ለይቲ ኣገልግሎትና መብዛሕቲ ግዜ ኣቦታትናን ኣዴታትናን ሓንቲ ቤተ ክርስቲያን ሃበና ወኣምላኽ ብሓንሳብ ከነምልኸካ ኢሎም ክጽልዩ ከለዋ ኩሉ ግዜ ልበይ ዝትንክፈኒ እዩ ስለዚ ብሓድነት ፍጹማን ክኾኑ ኩሉ ዝኽእል ጎይታ ፍጹማት ኮኑ ኢሉ ፍጹማት ክገብረና ዝኽእል ምእንታና ምእንቲ ኩሉ ዓለም ደው ኢሉ ዝጸለየሉ እንታይ ክምህረና ስለ ዝደለየ እዩ ዓለም ድማ ከምቲ ንዓይ ዝለኣኽካንን ዘፍቀርካንን ከምኡ ንዓቶምን ከም ዘፍቀርካዮም ምእንቲ ክትፈልጥሲ ንሕና ሓደ ከም ዝኾንና ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ ኣነ ተዝሃብካኒ ክብሪ ሃብክዎም እቲ ኣብ መንጎ ኣብን ወልድን መንፈስ ቅዱስን ዘሎ ሓድነት ኣባና ከምኡ ዝመሰለ ሓድነት ከምቲ ኣብ መንጎ መለኮትን ትስብእትን ዘሎ ሓድነት ከምኡ ዝመሰለ ናይ መንፈስ ሓድነት ከምቲ ኣብ መንጎ ስጋን መንፈስን ዘሎ ሓድነት ከምኡ ዝመሰለ ናይ ቅድስና ናይ ንጽህና ናይ ትሕትና ናይ ውህደት ኣገልግሎት ንክህልወና እዚ ፍቓድ እግዚአብሔር እዩ ነዚ ስለ ዝፈለጠ ይኸዓ ልበ ኣምላኽ ልበይ ብስርዓታትካ ፍጹም ይኹን እናበለ ዝጽሊ ዝነበረ እዩ ናብቲ ሕንጹጽ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዕ ኣምላኽ ብክርስቶስ ኢየሱስ እጐይ ኣለኹ እምበኣርሲ ፍጹማት ዘበልና ኩልና እዚ ንሕሰብ ብገለ ነገር ሓሳብኩም ንበይኑ እንተኮይኑ ድማ ንዕኡን ኣምላኽ ክገልጸልኩም እዩ ፍጹማት ዘበልና ኩልና እዚ ንሕሰብ እዩ እተን ነጥብታትና ሓፍረትን ፍጽምናን ኣብ መንጎ ከም መበገሲ ኣርእስቲ ከዓ ስርዓት እግዚአብሔር እዩ ስርዓት እግዚአብሔር እንተሓሊና ናብ ፍጽምና የብጽሕ ንስርዓት እግዚአብሔር ኣብ ሸለል ኣብ ዝበልናሉ ግዜ ከዓ ናብ ሓፍረትን ውርደትን ውድቀትን የብጽሕ እዩ ስለዚ ፍጹማት ዘበልና ኩልና እዚ ንሕሰብ ብገለ ነገር ሓሳብኩም ንግበይኑ እንተኮይኑ ድማ ንዕኡን ኣምላኽ ክገልጸልኩም ወለድና ኣሰሮም ይጥለል እንታይ እዮም ዝብሉ ዓሻ ሰብ የለን በበይኑ ብልሓቱ እዩ ዓሻ ሰብ የለን እንታይ ደኣ በበይኑ ብልሓቱ ነቲ ብልሓቱ ዘወሃህዶ ነቲ ብዝሓቱ እንታይ ዝገብሮ
زتأمرو غني يدليو أنا بإمنت أنا بسرعات إجزابير اندحر زقدس كوينه حوي بسرعات إجزابير اندحر زحقوس كوينه اتزبع استزفلال دا أنتاي بعرس في الصمات زبلنا خلنا أزن حسابيل بقال نجار حسابكم بين انتخونا دما نعقون أملاك قلص لكم نتزفلال ينازل مستير كم فقاد إجزابير كم سرعات تخوينه نعقون أملاك تايك قبري أملاك قلص لكم نابت حنسوس علامة أبيلا نابت عسب عوات ناب لايلا على سوعة أملاخ بكريستوس يسوس قوي له أبز معرف زي مالت فيليبي معرف سلسة قصر عسر تنتا إلي جمير زلو نابت نسا أموتان انتركب كوي ليل نابت نسا أموتان انتركب كوي ليل بموتو نامسلكو نعون حيلة تنساون حبرت مكرون من انتخفلت نخلو خمكو حاف قصر الله سلازي اتي سرعات እግዚአብሔር ኢሉ አቀሚጥ ወዘሎ እንታይ ናብትንሳ ያሙታን ተርከብኩ ኢለ በመንታይ እንዳመሰልኩ በሞቱና መሰልኩ ወይ በሞቱና መሰልኩ ንዑን ኃይልትን ሳይውን ሕብረት መከሩን ምን ተኸፈልት ንኹሉ ከም ጉሓፍ ተቆጽረለሁ እዚ ዝኾነሉ ናብቲ ሕንጹጽ ዕላማ ቢለ ናብቲ ናይ ሰማይ ዓወት ናብቲ ናይ ዓስበ ዓወት ናይ ላዕሊ ጽዋዕ አምላኽ ብክርስቶስ ኢየሱስ تقوي الله بأرسي في الصمات زبلنا خلنا إذن حساب بزعباتنا يسماي صوعة بزعباتي أبكدمي يتأتو مسبلنا إن حتوتو حتو بزعبا أبكدمي يتأتو مسبلنا إن ملسو ملسيل بأرسي في الصمات زبلنا خلنا إذن حساب بيل بقلنا بقل حسابكم بين انتو خينو دما نعون أملاك قلص الكمين قدسانا بوتاتنا كل جزء زستنتنو كل جزء كنستنتنو زمهارونا سلسة نجار الله وايلهم سلسة نجار الله وكرس عزيق بأنيل نسأل كأنت أنا ساعة نفس امسجا قويم كلمة إجزابير ساعة فتح معاف إجزابير كده جمانية سلسة نجار سب منان كرس عوان زي بلهم ساعة نفس امسجا قويم قدمه እግዚአብሔር ሰዓተ ፍትህም አፈ እግዚአብሔር እንታይ ማለት እዩ ሰዓተ ነፍስ እምስጋ ማለት ነፍሲ ካብ ስጋ ተፈለየሉ ጊዜ ነፍሲ ካብ ስጋ ተፈለየሉ ጊዜ ካልአይ ኣብ ቅድመ እግዚአብሔር ዕራቅና ንፍርዲ እንጠጠው ንብለሉ ጊዜ ሳልሳይ ከዓ ካብ አፍ እግዚአብሔር ናባይ ንዑ ብሩኻት ናይ አቦይ ካባይ ረሓቅ ርጉማት ዝብል ክልተ ነገር ስለዝወፅእ እዚ ውሳኔ እዚ ከዓ ካብ አፍ አምላኽ ክሳብ ንሰብዖ እንታይ ምዃኑ እቲ ውሳኔ ስለዘይንፈልጦ ሰብ ነዚአን ኩሉ ግዜ ምእመናን ነዚአን ክዝክርወን ሓንቲ መዓልቲ ነብሰይ ካብ ስጋይ ክትፍለያ ስለዚ ጨርቂ ጥራይ ዘይኮነ ወርቂ ጥራይ ዘይኮነ ስልማት ጥራይ ዘይኮነ ክብረት ጥራይ ዘይኮነ በቀንዱ ትስጋውን ካብ ነፍሲ كفلأي كابتا سجاح تفلأي شعوت نفسي أبكر من إجزابير كتقرب يعني شعوت إذا حلفتو أبي نير كان تاجر كازب الحتو كحتتو حجين ده زي ما اللي سنايو شعو ملسي اللني معناته سلمن تاي كدان مرعى زي تخدنكا إلو مستحدث انت إلو نسجنا أزكت إلو ملسي اللن مخنيات يلني سلازي بارس في الصمات زبلنا خلنا إذن حساب بيلو بزعبا منتاي بزعبا تنسى يموتان بزعبا نكريستوس بموتو ممثالي بزعبا حبرت تنسايو اتوما بتنسايو بتناي كبر تنسايو زحبرو سبات بزعبا حبرت تنسايو حيل تنسايو بزعبا حبرت مكروي تنساي كل سبي زداليو تنساي كل سبي زداليو عرب جن زداليو سبي يلن تنساي خا عربي خيسجر كا تنساي ايركبني كبرن زخر سميهم سلازي فرحات سسقايات تمص اتزفرحك بفقري فصم ايكونن اتا فصم تفقري نفرحات تبارر امبر ابتا فقرس فرحات يلبون اتزفرح بفقري فصم ايكونن سلازي اندحر كا فرحات እግዚአብሔር فرحات سبا قديمنا نت سرعات እግዚአብሔር سرنا يولنا مالت
فرحاتك أنت يا تمسي فرحاتك أسقى يا تمسي مكرا سلاز بزح يكونن شجر سلاز بزح يكونن تفرحات زمت أنت سرو سرعة إغزابير قبل بنا مسفرسة بناء أمورنا مريحت مستمرحنا مخنياتو بيتروس زقاتو ما وركت أبتقد من مبلت تتو مسبلة يكونن نت سرعة إغزابير جيسو نتي أي تخيدني خالومي أي تخيلني عاقمي بالكان الناتا بهلا كله نزي سرعات زي رقيسو خيد أنا يخيل يلو سرعات إغزابير أي تخيلني خاتبا هيلو نسوقن إخيل يلو سرعات إغزابير سلسة جزي خد كحدي خاتبا هيلو نو مساخة أزموتي سلسة أبز سرعات زند حروديقو أبتقد من بلد أتو قبل بيني حيلي بيناي موغوس بيناي سنة موغوت أتو قبل خيل سلازي فرحات سقايات همسيل اتزفرحك أب فقري فصم يكونن اتا فصم تفقري نفرحات تبار رامبر أبتا فقرس فرحات يلبوني قدام يوحنس معرف 4:10 شمونته أنا تبعي أنا حيل لني أنا فلتت لني أنا سلطان لني أنا قدسنا لني إلنا سلاز تمكحنا وي سلاز تزاربنا يكونن تموغس زمز موغس زمز نتقال إغزابير بسرعات إغزابير نتمجد إغزابير بسرعات إغزابير نتوقع إغزابير بسرعات إغزابير نتسألوت بسرعات إغزابير نتسأم بسرعات إغزابير نخلو نابرانا بسرعات إغزابير مثل نخدوي لو ما علمنا أت إغزابير سرعو سرعات قدوس زخونه سرعات تفطرو قديفاس نسا بزمسلا بمخاد علمنا نبي قصات خيدالا إغزابير كنستوعلو إغزابير زستوعلو أمره هابنا بحنتكوا خي قدلكم فصماتن مولاتن من انت تكونوا اتات عقستي فصون قبري هالواي هواري يعقوب معرف 1:4 اتات عقستي فصون قبري هالواي قال خباخاتكم زغودلو ነገር እንተሎ ነትከስ ተሐፈረ ዝህብ አምላኽ ይለምኖ አምላኽ ከአክው ሀወይ አምላኽ ከአክህቦይ ስለዚህ ካብኢድ አምላኽ ክንወሃቦ ዝግባአና ውህበት بإيدنا بإيدوننا كنرخبو ندحر نفتن كوينا إذا خاطر زقدده كاب سرعات إغزابير أوصينا بحفرة زملسي سلازي ما أنت خي حفر سلبي بسرعاتك فتصم يخوني كاب سرعات إغزابير مسوسة لب أملاخ داويد أبكل سمو مستعمنه نتي أي تزومو زبل حق سرعات إغزابير مستحاسة نتي نابسيت سبا أي تخيط زبل سرعات إغزابير مستحاسة نتي أي تقتل زبل سرعات إغزابير مستحاسة كساب كندي كم زتوارده كساب كندي كم زحفره تاريخ كل جزء مهرنا له جن تاريخ ندا داويت أم بيبنا ترايكن حلفو زي كونه لومي اتحفرتتي أبهي وتي اللودو اتحفرتي أبسدرا اللودو اتحفرتي أبجلجلوتي اللودو سلاز إغزابير قبله هلو سيفي نزل علم قابيت كخنبريلو سلازي كابز حفرت زوسيو بسرعات إغزابير فصم كخونيو كل جزينا أملاخ ما أنت خي حفر سلبي بسرعات كافصم يكون وأملاخ صوري لب فتر ليك نوع منفسكا أوش شيء حدث كاب كرمجاز كاي تدربيني قدوس منفس كاي تقدفني حقوس مدحان كاملة سلي وأملاخ صوري لبي فتر لي نبله بلب لمينو هاتواهي بوي لومي بسرعات إغزابير فصمات كنكون محرات إغزابير أملاخنا صلت كلهم قدسانن مس كلهنا يكون صنيلكم سلسمعهم نتقبروا صلت كل إغزابير اسمعهم سلقالاتو إغزابير استمسكنا يكون